እዚ ሬድዮ ድምፂ ኣሜሪካ እዩ። ብ22 25 31 ሜትር ባንድን ሓፂር ማዕበል ከምኡውን ብሳተላይት ቪኦኤ 24 ብኢንተርኔትን ፌስቡክን ኩሉ ሻዕምሸት ካብ ሰኒ ክሳብ ዓርቢ ዝመሓላለፍ መደብ ቋንቋ ትግርኛ ሕዚ ጀሚሩ። ከመይ ተምሲኡ ዝኸበርኩም ሰማዕቲ ሎማዓንቲ 25 መያዝያ 211 ዓመተ ምህረት ወይ 3 ጉንበት 218 ዕለት ዓለምለኸ ነፃነት ፕረስ እዩ። መብዛሕትኦም መደባትና ኣብዚ ዝጠመቱ እዮም። ገብረ ገብረ መድህን እየ ዘተኣናግደኩም። ዜና ብምቕዳም ኩነታት ሚድያ ዓለም እናንቆልቆለ ከም ዝርከብን ኣብ ኢትዮጵያ ብኣንጻሩ ምምሕያሽ ከም ዝተረኣየን ዝምልከት ጸብጻብ ክነቐድም ኢና። ብምቕጻል ኣብ ኤርትራ ንዘሎ ኩነታት ጸጥታን ይቕረታ ኩነታት ነፃነት ፕረስን ጋዜጠኛታትን ከምኡ ውን ምስ ኤርትራዊ ጋዜጠኛ ትማሊ ዝጀመርናዮ ቃለ ምልልስ ሎሚ ክንዛዝሞ ኢና። ንኩሉ ምሳና ፅንሑ። ፈለማ ግን ዜና ሒዙ ዘሎ በትረ ስልጣን እዩ። ከመምፅኹም ናብ ዝርዝር ዜና ናቱ ኣለና። ቀንዲ ቴማ ወይ ከዓ ጭብጢ ሎሚ ዓርቢ ይኽበር ዘሎ መዓልቲ ፕረስ ወይ ከዓ ሚድያ ርክብ ፕረስን ዴሞክራስን ዝብል ኮይኑ ኣሎ። እዚ ዕለት እዚ ኣብ ምእቲ ዝተፈላለዩ ኩርናዓት ዓለም ይካየድ እኳ እንተሎ እቲ ዋና ኣኼባ ግና ኣብ ኣዲስ ኣበባ እዩ ተሳሊጡ። ፕረስ ሰክረተሪ ቀዳማዊ ሚኒስትር ኣብዪ ኣሕመድ ዝኾነት ቢል ለኔ እስዩም ኢትዮጵያ ንፅላኣትን ምድንጋርን ዝምልከት ሕጊ ትሰርሓሉ ኣላ ኢላ። ብመሰረት ሲፒጄ ወይ ከዓ ተሓላቂ ጋዜጠኛታት ኣብ ኢትዮጵያ ዝተኣስረ ዋላ ሓደ ጋዜጠኛ ኣብዚ እዋን እዚ የለን። ድሕሪ ዜና ክንውስኸሉ ኢና። ቤት ምኽሪ ወከልቲ ኢትዮጵያ ኣብ ልዕሊ ስነ ስርዓት ቀብሪ ኣብዚ ቀረባ ዝዓርፉ ፕረዚደንት ነበር ነጋሶ ጊዳዳን መዓልቲ ሓዘንን ኣመልኪቱ ዝቐረበሉ ኣጀንዳ ኣጽዲቑ። ብመሰረት እዚ ስነ ስርዓት ቀብሮም እቶም ፕረዚደንት ነበር ብወታደራዊ ዓጀባ ንክፍጸም ከምኡ ውን ሙሉእ ወፃኢ ስነ ስርዓት ቀብሪ ብመንግስቲ ንኽሽፈን ተወሲኑ ኣሎ። ብዘይካዚ እቲ ቤት ምኽሪ ሃገራዊ መዓልቲ ሓዘን ንክእወጅ ወሲኑ እዩ። ቀብሪ ፕረዚደንት ነጋሶ ጊዳዳ ሰንበት ኣብ ቤተ ክርስቲያን ጴጥሮስ ወጳውሎስ ከም ዝፍጸሙ ነቲ ዜና ይሕብር። ኣብ ቤንሻንጉል ጉሙዝ ብዛዕባ ዝተፈጸመ ቅትለት ዘጻሪ ሓበራዊ ኮሚቴ ኣናዳይ ሓቂ ከም ዝቆመ ክልላት ኣምሓራን ቤንሻንጉልን ኣፍሊጦም። ካብ ክልቲኦም ካብ ፌደራልን ዝተወከሉ ዝሳተፍሉ ኮሚቴ መስርሕ ምፅራይ ስርሑ ምጀማሩን እንተኾነ ዝተተሓዙ ጥርጥራት ኣለው እንተኮይኖም ዝተፈልጠ ነገር የለን። እዚ ከምዚ ኢሉ ከሎ ኣብ ክልል ቤንሻንጉል 33 ጥርጡራት ምርመራ ይግበረሎም ከም ዘሎ ወኪልና ናኮር መልካ ዝለኣኹ ሪፖርት ገሊጹ። ዕጡቓት ዓፋር ን11 ሰባ ክሳግም ክልል ሶማሌ ቀቲሎምለይ ኢሉ ከሲሱ ክልላዊ መንግስቲ ሶማሌ። ነቲ ቅትለት ስዒቡ ኣብቲ ከባቢ ዝነብሩ መናእሰይ ንመስመር ኢትዮጵያ ጅቡቲ ከም ዝዓፀውን ሰራዊት መከላኸሊ ኢትዮጵያ ብሰንኪ ዝወሰዶ ስጉምቲ ተወሳኺ ሓደ ሰብ ከም ዝተቐትለን እቲ ዜና ገሊጹ። ኣብ ማሕዳሪ ዘወሲቲ ክልል ሶማሌ ኣቶ ዑመር ኣብዲ ንቪኦኤ ክዛረብ ከሎ ፍሉይ ሓይሊ ዓፋር ኣብ ልዕሊ 17 ሰብ ክሳግም በጥቃዕቲ ፈጺሙ ኢሉ ኣሎ። ሚኒስትር ወፃኢ እንግሊዝን ምራሕ ጀርመንን ኣብ ዝተፈላለየ ኣንፈት ናይ ኣፍሪካ መገሻ ይፍጽሙ ኣለው። እዚ ኣካልቲ መራሕትን ሰበስልጣንን ኣውሮጳን ምዕራባውያንን ኣብ ጉዳይ ንግዲ ስደተኛታትን ፀጥታን ዝጀመርዎ ጽምዶ እዩ። ቻንስለር መርክል ኣብ ቡርኪና ፋሶ፣ ማሊን፣ ኒጀርን ክበፅሓን ንሓይልታት ፖሊስን ፀጥታን እተን ሃገራት ንምጥንኻር ልዕሊ 68 ሚልዮን ዶላር ሓገዝ ተመፃቢዖን ኣለዋ። እዚ ከምዚ ኢሉ ከሎ ሚኒስትር ወፃኢ እንግሊዝ ጀረሚ ሃንት ኣብ ኣፍሪካ ሓድሽ ተበግሶ ጀሚሮም ኣለው። ኣብ ኒጀርን ቻድን ንኣስተምህሮ እንግሊዝኛ ዝውዕል 5.2 ሚልዮን ዶላር ከም ዝተመደበ እውን ኣፍሊጦም። ኩባንያታት ኣብ ኣሜሪካ ብወገነን ኣብ ኣፍሪካ ቀጥታዊ ኢንቨስትመንት ወፃኢ እቲ ዝለዓለ ብፅሒት ሒዘን ኣለዋ። መንግስቲ ኣሜሪካ ድማ እቲ ዝዓበየ ለጋሲ እዩ። ኣመኻሪት ፕረዚደንት ትራምፕ ዝኾነት ጓሎም ኢቫንካ ዝሓለፈ ወርሒ ኣብ ኢትዮጵያን ኣይቨሪኮስትን መገሻ ፈጺማ ንመፈፀሚ ፕሮጀክታት ዝኾን 50 ሚልዮን ዶላር ንደቂ ኣንስትዮ ካብ ኣሜሪካ ከም ዝለገሰት ዝዝከር እዩ። ንምብራቃዊ ግዛኣት ህንዲ ብሰንኪ ዝወቕዕ ብርቱዕ ንፋስን ዝናብን ብውሑድ 3 ሰባት ዛጊድ ምማቶም ተፈሊጡ። ሰበስልጣን ህንዲ 160 ሰባት በቲ ሓደጋ ከም ዝቆሰሉን ልዕሊ 1 ሚልዮን ንመንግስቲ ዝሃቦ ቅድሚ መጠንቀቕታ ዝሰምዑ ዜጋታት ካብቲ ከባቢ ከም ዝወፁን ሓቢሮም። ካብ ሓፈሻዊ ህዝቢ ህንዲ 100 ሚልዮን ሰባት ኣብ ዞባ
እቲ ህወብላዊ ዝናብ ክወቕዑ እዩ ዝበሃል ከባቢ ይነብሩ። ገረባት መስመር ሓይሊ ኤሌክትሪክን ቴሌፎንን ካብ ስሮም ተማሕዮም ወዲቖም ኣለዉ። መዕርፎ ነፈርቲ እውን ተዓፅዮም እዮም። መራሒ ተቃውሞ ቬንዙዌላ ንኣባላት ሰራዊት ድሕሪ ዘቃልሑ ፀውዒት ምፅምባር። መራሒ ሃገር ኒኮላስ ሙዶሮ ሎሚ እውን ኣብ ስልጣን ኣሎ። ሎሚ ዓርቢ ኣብ ርእሰ ከተማ ተሃገር ካራካስ ዕግርግር ኣይተኸሰተን። ትማሊ ምስሊ ዓርወት ወታደራዊ ኣዘዝቲ ኮይኑ ብቴሌቭዥን ዝተረኣየ ፕረዚደንት ማዶሮ ኣብ ልዕሊ ከዳዕን ዕልዋ ፈታንን ልዕልናና ክነርኢ ይግባእ ኢሉ ኣሎ። መራሒ ተቃውሞ ትጋይዶ ኣብ ወገኑ ካብ ለካቲት ጀሚሩ ንባዕሉ ከም ፕረዚደንት እቲ ሃገር ገይሩ ሰይሞ ኣሎ። ንሱ ብኣሜሪካን ካልኦት 50 ሃገራትን ተቐባልነት ረኺቡ ኣሎ። ኣብ መወዳእታ ቀዳመይቲ ሚኒስትር ኒውዚላንድ ንናይ ነዊሕ እዋን ዓርኪ ተሓፅያቶ ያሲንዳ ኣርደንን ንክለርክ ጋይ ፎርድ ዝተሓፀየት ኣብ መዓልቲ ፋሲካ ከም ዝነበረ ውሃቢ ቃል እታ ቀዳመይቲ ሚኒስትር ኣፍሊጡ። ኣዳላዊ ቴሌቭዥን ፊሽንግ ዝኾነ ጋይ ፈርድ ኣብ ሓቢ እታ 10 ወርሒ ዝዕድሚ ኣጓሉ ምዃኑ እውን እቲ ዜና ይሕብር። ወይዘሪት ኣርደን ንጋይ ፈርድ ክትምርዖ ተኮይና ተሓቲታ ሽዑ ክትመልስ ከላ ተስተንትነሉ ከም ዘላን ከም ላግፂ ኣምሲላ ግና ዓርካ ብዛዕባ ትሕቶቲ ክሳቀየሉን ክሓምምን ከም እትደልን ጥቕስ ኣቢላ ነይራ። 38 ዓመት ዝዕድሚኣ ያሲንዳ ኣርደን ኣብ ታሪክ ድሕሪ መራሒት ፓኪስታን ዝነበረት ቤናዚር ቡቶ ኣብ ስልጣን ከላ ዝሓረሰት ካልአይቲ ቀዳመይቲ ሚኒስትር ኮይና ኣላ። ነመስግን በትረን ዜና እዚ ረድዮ ድምፂ ኣሜሪካ እዩ። ናብ ናይ ሎም መዓልቲ ፀብጻብ ክንሓልፍ ኣብ ዜና ከምዚ ተሰምዑ ብብዓመቱ ብናይ ኣውሮጳውያን ኣቆፃፅራ 3 ግንቦት ዝኽበር ነፃነት ፕረስ ዓለም ሎም መዓልቲ ኣብ ዙርዩ ዓለም እውን ተኸቢሩኣሎ። ኣብዚ ሕዚ እዋን ጋዜጠኛታት ኣብ ብዙሓት ከባብታት ዓለም ፅልኢትን ተፃብኦም የጋጥሞም ኣሎ ተባሂሉ ኣሎ። ኣብ ኢትዮጵያ ኣብ ዝተኸብሮ በዓል ዝተረኣየ ኣወንታዊ ለውጥን ዘለዉ ፈተናታትን እውን ቀሪቦም እዮም። ወኪላት ቪኦኤ ካብዝን ካብ ኣዲስ ኣበባን ዝለኣኽዎም ፀብጻባት ኣለዉ። ገብረ መድን ክቕርቦም እዩ። ንጋዜጠኛታት ዝሕለቕ ዶብ ኣልቦ ጋዜጠኛታት ሪፖርተርስ ዊዝኣውት ቦርደርስ ዝተባሃለ ዓለም ለኸ ትካል ብመሰረት ዘውፅኦ ፀብጻብ ገና 5 ወርሒ ዘቕፀረ 2019 ኣቆፅራ ፈረንጂ ነፃነት ፕረስ እናንቆልቆለ ይኸይድ ኣሎ። ብሰንኪ ምውሳኽ ፅልኢት ኣብ ልዕሊ ጋዜጠኛታት ውልቀ መልእኽቲ መንግስትታት ንሚድያ ንምቁፅጻር ኣብ ዝፍትንሉ እዋን ጋዜጠኛታት ኣብ ዙርዩ ዓለም ዒላማ ይኾኑ። ብመሰረት ሓድሽ መፅናዕቲ ዶብ ኣልቦ ጋዜጠኛታት ስጋኣትን ፍርሕን ኣብ ዙርዩ ዓለምን ኣሜሪካን ንነፃነት ፕረስ እናፅበቦ ይርከብ። ንጋዜጠኛታት ዝሕለቕ ኮሚቲ ቱ ፕሮቴክት ጆርናሊስትስ ናይ ዝተባሃለ ትካል ዳይረክተር ዝነበሩ ሮበርት ማሆኒ እዚ ኣብ ልዕሊ ዓንድታት ዴሞክራሲ ዝፍፀም መጥቃዕቲ እዩ ይብሉ። Journalists really on the front lines of holding governments accountable and providing transparency what is happening to people's መንግስታት ክሕተቱን ግልጽነት ክህልዎምን ኣብ ቅድሚት መስርዕ ኮይኖም ዝቃለስዎም ዘለው ጋዜጠኛታት እዮም። ጋዜጠኛታት እንተ ዘይሃልዮም መንግስታት መሰላት ዝድርቱ ፖሊስታት ይፍጽሙ ብኡቢሉ ግዕዝና ይነግስ ማለት እዩ እዮም ዝበሉ። ንኣባላት ፕረስ ንምፍርራሕ ዝጥቀምሎም ስልትታት መጥቃዕትታት ኮምፒውተራት ማእሰርቲ ዓፊንካ ሙሳድን ኣብ ገሊኡ ድማ ብምቕታልን እዩ። ቻይናን ሰሜን ኮርያን ካብተን ዝኸፍአ ዓፈንቲ ገሊአን እየን። ዩናይትድ ስቴትስ እውን ብ3 ነጥቢ ወሪዳ ኣላ። ኣብ ሓደ እዋን ካብ ሃገራት ኢስያ ነፃነት ፕረስ ዓንቢቡላ ናይ ዝነበረት ፊሊፒንስ ፕሬዚዳንት ሮድሪጎ ዱቶርቴ ፕረስ ክፅላእ ኣስተዋፅኦ ምግባሮም ቀፂሎም ኣለዉ። ዋና ፈጻሚት ስራሕን ኣሰናዳኢትን ራፕለር ዳካም ማርያ ረሳ ካብ ማኒላ ፊሊፒንስ ከምዚ በለት። If you look in the last 14 months, the Philippine government has filed 11 cases against us. In 2 months, I've had the post-bail. ኣብቶም ዝሓለፉ 14 ወርሒ እንተዳርኢና መንግስቲ ፊሊፒንስ ኣብ ልዕሊና 11 ክስታት ኣቕሪቡሎ። ኣብ ውሽጢ 2 ወርሒ 8 ግዜ ዋሕሳት ሒዘ። ኣብ ውሽጢ 5 ሰሙናት 2 ግዜ ተኣሲረ። ሓደ ግዜ ድማ ኣብ ቀይዲ ኣትየ ነይረ። እዚ ዘርእዮ ነገር እንተሃለወ ነፃነት ፕረስ ፍጹም ከም ዝተሸርሸረ እዩ። ብመሰረት ፀብጻብ ዶብ ኣልቦ ጋዜጠኛታት ኖርዌይ ዝለዓለ ነጥቢ ረኺባ ኣላ። ብሓፈሻ ግን ኣተሓሕዛ ሚድያ ፅቡቕ ሽም ዝነበረን ሃገራት ኣተሓሕዘአን የንቆልቁል ከም ዘሎ ይግለጽ። እዚ ከምዚ ኢሉ እናሃለወ ኣዲስ ኣበባ ኣብ ዝተኸብረ ዕለት ፕረስ ነፃነት መደረ ዘስምዑ ጋያሹ ኢትዮጵያ ኣብ ውሽጢ ሓደ ዓመት ኣብ ኣተሓሕዛ ሚድያ ብዘርኣየቶ ምምሕያሽ ንኢደሞ ኣለዉ።
መሳርሕትና እስክንድር ፍሬው ብመሰረት ዝለኣኾ ፀብጻብ ቀዳማይ ሚኒስትር ኣብዪ ኣሕመድ ስልጣን ካብ ዝሕዙ መዐቀኒ ነፃነት ፕረስ ኢትዮጵያ ካብ ካልኦት ሃገራት ብዝለዓለ ደይብሎ ኣብ ውሽጢ ሓደ ዓመት ብ4 ደረጃ ኣመሓይሻላ ኢትዮጵያ። ቀዳማይ ሚኒስትር ኣብዪ ኣሕመድን ካልኦት ተዛረብትን ኣብቲ ስነ ስርዓት ኣብ ዘስምዕዎ መደረ ኣብ መንጎ ዝወሰኸ ነፃነት ፕረስን ሓደጋታት ዘይሓላፍነታዊ ሚድያን ሚዛን መሓዝ ከም ዘድሊ ገሊፆም ኣለዉ። ኣብዚ ሓለፈ ዓመት ኣብ ዙርዩ ዓለም ኣስታት 100 ጋዜጠኛታት ተቐቲሎም ልዕሊ 300 ድማ ኣብ ዝተኣስርሉን ኣብ ኢትዮጵያ ዝተረኣየ ምዕባለ ተስፋ ዝህብ እዩ ይብሉ ገሊኦም። ፓኪስታናዊ ጋዜጠኛ ዓሚድ ሚር ዩኒስኮ ዓለምለኸ መዓልቲ ፕረስ ምኽንያት ብምግባር ኣብ ኢትዮጵያ ኣብ ዘካየደ ኮንፈረንስ ንክሳተፍ ምስተዓደመ ንጋዜጠኛታት ተኣስር ዝነበረት ሃገር ንምንታይ ከም ዝተዓደመ ንዓይ ዓብዪ ኣግራሞት ፈጢሩለይ። ኢትዮጵያ ንብዙሓት ጋዜጠኛታት ኣሲራ ዝነበረት ሃገር እያ። ቀዳማይ ሚኒስትር ኣብዪ ኣሕመድ ናብ ስልጣን መጺኦም ንሚድያ ነፃ ክገብሩ ከለዉ ብዙሓት ጋዜጣታትን ዌብሳይትን ተኣጊደን እየን ነይረን። ኩሎም ፖለቲካዊ እስራትን ብዙሓት ጋዜጠኛታትን ተፈቲሖም እዮም። ስለዝኾነ ዩኒስኮ ንዕለት ነፃነት ፕረስ ዝምልከት ኣብ ኢትዮጵያ ኮንፈረንስ ምክያዱ ርትዓዊ እዩ በለ። ናይቲ ለውጢ መራሒ ዝኾኑ ቀዳማይ ሚኒስትር ኣብዪ ግን ኣብዚ ናይ ሓሶት ዜናታት ዓብዪ ስግኣት ዝኾነሉ ዲጂታዊ ዘመን ሓላፍነት ዝተመልኦ ጋዜጠኝነት ኣድላይ ምዃኑ ኣጽንኦት ሂቦምሉ ኣለዉ። ሓላፍነት ዘይስምዖም ማዕኸናት ዜና ንሰላምን ጸጥታን እቲ ሃገር ስግኣት ደቂኖም ኣለዉ ኢሎም ቀዳማይ ሚኒስትር ኣብዪ ኣሕመድ። Media establishments and citizen journalists need to seize the current enabling environment and use their voices and pen with ethical consideration. ትካላት ሚድያን ናይ ዜጋ ጋዜጠኛታትን እዚ ተፈጢሩ ዘሎ ጽቡቕ ሃዋህው ድምፆምን ብርዖምን ክጥቀሙ ከለዉ ስነ ምግባር ኣብ ግምት ብምእታው ክኸውን ኣለዎ። መኽፋት ሃዋህው ሚድያ ንጌጋ ሓበሬታ ንምስፍሕፋሕ ናይ ጽልኢ መደረን ንናይ ሓሶት ዜናን መሳለጢ ከይኸውን ክንረጋግጽ ኣለና እዮም ዝበሉ። ኢትዮጵያዊት ጋዜጠኛ ጸዳለ ለማ ናይ ሚድያ ህዝበኝነት እናዓበየ ይኸይድ ስለ ዘሎ ንነጻነት ፕረስ ኣብ ሓደጋ ከየውደቕካ ገለ ክግበር ከም ዘለዎ ትዛረብ። እዚ ሬድዮ ድምፂ ኣሜሪካ እዩ። ዝኸበርኩም ሰማዕቲ ኣብዚ ቅሩብ ሙዚቃ ክንዓርፍ ኩሉ ሓላፋ እዩ ብድምፃዊ ኣብርሃም ኣፈወርቂ። ሰማይ ብነፍሴር ኣብርሃም ኣፈወርቂ ዜሮ ዲ ድምፂ ኣሜሪካ እዩ። ክንሓልፍ ናብ ፍሉይ መደብ ብምኽንያት ዓለምለኸ ዕለት ነፃነት ፕረስ ኣብ ኤርትራን ዘሎ ኩነታት ነፃነት ፕረስን ኩነታት ጋዜጠኛታትን ናብ ዝጠመተ ክንሓልፍ ፈለማ ሳሌም ሰሎሞን ንኩነታት ጋዜጠኛታት ኤርትራ ዝጠመተ ምድላው ሒዛ ኣላ።
ገጣሚትን ጋዜጠኛን ይርጋ ዓለም ፍስሓ ንቡር መስርሕ ህይወታ ዝቐየረት መዓልቲ ፈጺማ ኣይትርሳዕን እያ። ለካቲት 19/2009 ኣብ ኣስመራ ዝርከብ ሬድዮ ባና ላዕለዎት ሓለፍቲ እቲ መደበር ሃንደበት ኣኼባ ከም ዝፀውዑ ወተሃደራዊ ዩኒፎርም ዝተኸድኑ ወተሃደራት ነቲ ቐፅሪ ከቢቦም ልዕሊ 30 ጋዜጠኛታት ምእሳሮም ይርጋ ዓለም ንድሕሪ ተመሊሳ ትዝክር። ይርጋ ዓለም ድማ ናብ ካብ ኣስመራ ውፅእ ኢሉ ዝርከብ ዓዲ ኣቤቶ ዝተባሃለ ቤት ማእሰርቲ ተወስደት ንግዚኡ ብጌጋዩ ዝኸውን ክትብል ገመተት። ይርጋ ዓለምን ካልኦት ኣባላት ሬድዮ ባና ምስ መደበር ሬድዮ ተቃውምቲ ርክብ ኣለኩም ዝብል ክስ ይቐሪቡሎም። ይርጋ ዓለም ግን ብቕንዕናይ ይተኣማመን ነይረ ኣጻርዮም ክፍንውን እዮም ዝብላ ኣተሓሳስባ ከም ዝነበራ ብዛዕባ ተፈጺሙ ዝተባሃለ ድማ ኣይተሻቐልኩን ትብል። ራሕ እንታይ ኢለሓስብ ነይረ ድፈልጦ ሰብ ዝኣምኖ ሰብሲ ከምዚ ዝብልዎ ዘለዉ ብምግባር ተሓታቲ ከይከውን ገለ ጥራሕ ፀሎት ዝገብር ነይረ እምበር ኣነ ኣጻርዮም ክሰዱ ንምዃኖም ርግፅታይ ነይረ። ይርጋ ዓለም ከምዝ ገመተቶ ኣብ ሓፂር ግዜ ኣይተፈትሐትን። ንሽዱሽተ ዓመታት ኣብ ቤት ማእሰርቲ ማእለያ ዘይብሉ ምርመራን ምሕረምትን ገጢምዋ ኣብ ቤት ማእሰርቲ ትፀንሓሉ ግዜ ተናዊሑ። ንሳ ግን ንኩሉ ዝቐረበላ ክስታት ትነፅግ። ንሳ ኾነ ብፆታ እቲ ዝሕተትሉ ዝነበረ ሬድዮ ኣበይ ከም ዘለውን ኣይፈልጥዎን ከም ዝነበረ ትሕብር። ንኣብነት ኣነ ከም ዘላታ ሬድዮን ኣይፈለጥን እየ ነረ። ብዙሓት ካብቶም ብፆተይ ከዓ እታ ሬድዮ ከም ዘላውን ቶታሊ ኣይፈልጡን እዮም ነይሮም። ብጣዕሚ መስሓቅ ሕቶታት እዩ ነይሩ። ገሊኦም እዚ ኣብ ሬድዮ ከምዝሰርሑ ከምዝሰምዑ ጥራሕ ደይኮነስ ከምዝሰርሑ ገለ ዝተላዕለ ኣብ ሕቶታት ነይሩ። ድሕራይ ንባዕሎም ምንትኦም ዝሓዙና ሰባት ምስተረድዮ ስልሓት ትርክብ ከምዘየለስ መዚኖም ተረዲእዎም ኢለ ይሓስብ። ሽዑ ግን ብጌጋ ንሒዝናኩም ነርና እታ ድሓር ዝበልዋሲ ሸዓ ክብልዋ ስለዘይተብዑ ብዛዕባ ኣረኣያካ ብዛዕባ ፎም ኣቀዲምካ ዝፀሓፍካዮም እሞኒ ብኣቀም ጌርካ ዕዱም ናይ ዝተፈላለየ መድረካት ዝነበርካ ኣብ ግዜኦም ማለት እዩ እንዳምፅኡ ከምዚ ክትሓስቢ ከምዚ ገለመለ ክብሉ ጀሚሮም ማለት እዩ። ይርጋ ዓለም እታ እንኮ ኣብ ኤርትራ ዝኣሰረት ኤርትራዊ ጋዜጠኛ ኣይኮነትን። ብመሰረት ሪፖርት ንድሕንነት ጋዜጠኛታት ዝሕለቕ ዓለም ለኸ ትካል ሲፒጄ ኣብ ኤርትራ 16 እሱራት ጋዜጠኛታት ኣለዉ። ካብ ሃገራት ትሕተ ሰሓራ ኣፍሪቃ ብማእሰርቲ ጋዜጠኛታትን ደረጃ ናፅነት ሕትመትን ብሕታዊ ጋዜጣታት ኩነታት ኤርትራ ካብ ዓመት ናብ ዓመት ምንቁልቋሉ ይገልጽ። ኣብ መስከረም 2001 ሰብ ስልጣን ኤርትራ ንመብዛሕትኦም ኣብቲ ሃገር ዝሕተሙ ዝነበሩ ናይ ብሕቲ ጋዜጣታት ሕትመት ሃገርዎ ከምኡ ውን ብዙሓት ጋዜጠኛታት ተኣስሩ። እዞም ጋዜጠኛታት ክሳብ ሕጂ እውን ሃለዋቶም ኣይተፈልጠን። መንግስቲ ኤርትራ ብወገኑ ምስ ተቃወምቲ ናይ ወፃኢ ሓይልታት ርክብ ገይሮም መንግስቲ ንምግልባጥ ዝሰርሑ እዮም ክብል ይኸስስ። ኣብ መንግስታዊ ቴሌቭዥን ኤርትራ ኤርቲቪ ኣንባቢ ዜና ዝነበረ ኣብዚ እዋን እዚ ኣብ ብሪጣንያ ዝነብር ጋዜጠኛ ተመስገን ደበሳይ ኣብ ውሽጢ ኤርትራ ኮንካ ብዛዕባ እሱራት ጋዜጠኛታት ኤርትራ ጸብጻብ ምቕራብን ምሕላቕን ዘይከኣል እዩ ነይሩ ይብል። ኣብ ወፃኢ ዘለዉ ስድራ ቤታት ተቃወምቲ ሰበስልጣን ወፃኢ ሃገራትን ዲፕሎማትን ነቶም ተኣስሩ ጋዜጠኛታት ንምፍታሕ ብዙሕ ፃዕሪ ይገብሩ ኣለዉ። ኣብዚ ሕጂ እዋን እዚ ኣብ ኤርትራ ናፃ ዝኾና መራኸቢ ብዙሓን የለዋን። ብዛዕባ ኣሉታዊ ዜና ናይ ህዝባዊ ግንባር ንዲሞክራሲን ፍትሕን ፓርቲ ወይ ድማ ንፕረዚደንት እታ ሃገር ኢሳያስ ኣፈወርቂ ዝነቕፉ ፅሑፍ ብመሓውራት ዜና ክቃላሕ ኣይስማዕን። በብእዋኑ ገለ ዓለም ለኸ መሓውራት ዜና ናብ ኤርትራ ክኣትዉ ተፈቒዱሎም እንተነበረ መንግስቲ ንስርሖም ብዕቱብ ስለ ዝቆፃፀሮ እቲ ሓበሬታ ናብ ህዝቢ ኣይበፅሐን። ኣብ ስደት ዝርከቡ ኤርትራውያን ጋዜጠኛታት ግን ገለ ጩራ ተስፋ ኣብቲ ሞያ የርእዩ ኣለዉ። ንኣብነት ኣብ ፈረንሳ ትርከብ ሬድዮ ኤሬና ዝሰርሑ ኤርትራውያን ጋዜጠኛታት ኣብ ውሽጢ ሃገር ዘሎ ሓበሬታ ብምስጢራዊ ኣገባብ ናብ ሙሉእ ዓለም የመሓላልፉ፣ ነቲ መደባት ከዓ ናብ ኤርትራ ብሳተላይትን ብሓፂር ማዕበል ይበፅሕ። ይኹን ደኣ እምበር ይርጋ ዓለምን ካልኦት ኤርትራውያን ጋዜጠኛታት ሓሳብካ ብናፅነት ናይ ምግላፅ ድል ክመፅእ ገና ሃረር ይብሉ። መሰል ሓሳብካ ምግላፅ ኣብ ኤርትራ ብወግዒ ካብ ዝኽልከል 20 ዓመት ኮይኑ ኣሎ። ኣብዚ 20 ዓመት ከዓ ንሕና ሓሳብና ናይ ምግላፅ መሰል ዘለና ምዃኑ ረሲዕናስ ናይ ምስማዕ መሰል ደይብልና ኢና ኮይንና። ክንደይ ሰባት ኣብ ዓድና ናይ ካልእ ሚድያታት ዝከታተሉ ብምዃኖም ኣብ ቤት ማእሰርቲ ዝበለዩ ኣለውና። ከምዚ ኢኻ ተሓስብ ተባሂሎም ኣብ ቤት ማእሰርቲ ዘለዉ ሰባት ኣለውና። ስቕናይ ምባል መሰል ከማን የለን ስቕናይ ምባል። ንሬድዮ ድምፂ ኣሜሪካ ሳሌም ሰለሞን ዋሽንግተን። ንመስግን ሳለም ሰሎሙን ክንቕፅል። ኣብ ምዕፃው ነፃ ጋዜጣት ኤርትራ ዝነበረን ኣብዚ ሕዚ እዋን ኣብ ቶሮንቶ ካናዳ ኣብ ጆርጅ ብራውን ኮሌጅ መምህር ምስ ዝኾነን ኣሮን ብርሃን
ምን ኣፈወርቂት ማሊ ዝጀመረቶ ምድላው ክተቕፅለሉ እያ ተዝክሩኻ እንድሕሪት ክመልሰካ ክዕፅዋ ከለዋ ከመይ ነይሩ እቶም ጋዜጠኛታት ክእሰሩ ከለዉ ከ ኣብኡ ዶ ነርካ እትንታ ግዜ እቲኣ ናይ ብሓቂ ኣዝያ ትተክዝ ትሕዝን ግዜ እያ ነራ መስከረም 18/2001 ጋዜጣታት ኣብ ሎሚ ኒኒው ክዕፅዋ እየን እቶም ጋዜጠኛታት ሕጊ ጥረት ስለዝተሓሱ ዘየለ ፀለመ ኣብ ልዕሊና ብሬድ የተሰኒ ማለት እዩ ጋዜጣታትና ሽዑንሽዑ ተዓፅየን ማለት እዩ ሕጂ ብድሕሪኡ ሓደ ደብዳቤ ፅሕፍና ናብ ሚኒስትሪ ዜና የእቲና መብርሂ ክወሃበና ስለምንታይ ን ብልክዕ ተዓፅየን ምክንያቱ ዝቐርብ ዘሎ ክስብ ልዕሊና ሲ መሰረት የብሉን ኣብ ዝኾነ ተውሓጠሎምን ከምኡ ዓይነት ደብዳቤ ምእታውና ኣብ 18 ጋዜጣታትና ተዓፅየን ኣብ ዕለት 23 ድሕሪ 4-5 መዓልትታት ማለት እዩ ክካብ ገዛና ክኣስሩና መፅእን ማለት እዩ መብዛሕትኦም እቶም ጋዜጠኛታት 11 ዝኾኑ ጋዜጠኛታት ዝሽዑ ተኣሲሮም ኩሎም እቶም ኣሰባባእቲ ናይ በዓል ዘመን ኣምነታማንኤል ኣስራት ናይ መቓለ ማቴዎስ ሃፍተኣብ ዋላ ምክትል ኣሰናራኢ ናይ ከሰደበና ንበለ መድሓኒ ሃይኻይለ ሕጂ እቲ ኩነታት ዝህደን ምስተሃነ ዝፅእሰር ምስተኣስረ ኩሉ ነገር ይፅል ምተካ ማለት እዩ ውሕዳት ዕድል ዝገበርና ከነንልብ ክኢልና እቶም ዝበዝሐ ግን ኣርቃዲት ማእሰርቲ ኣለዉ ብመንገዲ ሪፖርተርስ ዊዛውት ቦርደር ከምኡውን እቲ ሓለዋ ዝነበረ ኣብቲ ከባቢ ንሱ ዘውፅኦ ሓበሬታ ካብኦም ከም ዝሞቱ እንፈልጥ ኣስማቶም ገለ ክትደግሞም ነቶም ወለዶም ኣሕዋቶም ቤተሰቦም ገለ ዘሎ ብልክዕ ሬስኦም ዘይረኣዩ ሰባት መሊስካ ሞራሎም ዘውድቕ ስለዝኾነ ሓደሓደ ግዜ ዓብልካ ትስሞም ምድግጋም የሰክፈካ ግን በቲ ንሰምዖ ወረስ ይቅል 15/17 ዝኾነ ወረ ብልክዕ ከም ዝሞት እዩ ትግለፅ ኣሮን ለንቅነ ንኤውሮጳ ገጽካ ገሽካ ነርካ ዕላማ መገሽኻ ክትገልፀልና ተኽኢልካ እዎ ናብ ስዊድንን ናብ ጀርመንን በፂሐ ነይረ ኣብ ስዊድን ሓደ ካብቶም ተኣሲሮም ዘለዉ ጋዜጠኛታት ናተይ መሳርሕቲ ዝነበረ ዳዊት ኢሳቅ ስዊድናዊ ዜግነት ኣለዎ ከምኡ ከዓ ኤርትራዊ ዜግነት ኣለዎና ክሳብ ሕጂ መንግስቲ ስዊድን ነቲ መንግስቲ ኤርትራ ከምቲ ዝለፀቕቲ ክገብሩሉ ይፀንሑ ሕጂ እዚ ሰላም ዝተፈፀመ ዝሓለፈ ዓመት ለውጥ ክመፅእ እዩ ዝብል ተስፋታት እውን ነይሮዎም ክኸውን ማለት እዩ ክሳብ ሕጂ ዋላ ሓንቲ ዝርአ ነገር ስለ ደይረኣኹ ማለት እዩ እዞም ሪፖርተርስ ወይ ጋዜጠኛታት ብዘይዶብ ዝበሃሉ ማሕበር ብዝወደቦ ኢቨንት ኣብኡ ንክሳተፍ ከይደ ማለት እዩ ንስኡ ቢለ ድማ ምስ ሚኒስትሪ ወፃኢ ጉዳያት ናይ ስዊድን ከምኡ ድማ ኣባላት ባይቶ ናይቲ መንግስቲ ስዊድን ተራኺደ ናይ ዳዊት ንውሕ ዝበለ ደብዳቤ ጥሒ ተቕሪበ ማለት እዩ ስዊድን ተኸተሎ ዘላ ንዳዊት ሲ ከም ሓደ ካልኣይ ዜጋ ጥምትዎ ከም ዘለዉ ኣብ ልዕሊኡ ዘርእይዎ ዘለዉ ኣታሓሕዛ ቅቡል ከም ዘይኮነ ከም ነግለክቲ ከም ዝቁፅር ነቲ ጉዳይ ምእንታን መንግስቲ ኤርትራ ሓደ ፍታሕ ክገብረሉ ትርር ዝበለ ስጉምቲ ክወስድ ከም ዘሎ ናተይ ጠለብ ኣቕሪበ ማለት እዩ ነቲ መንበርስ ናይቶም ባይቶ ከምኡ ድማ ነቶም ኣባላት ናይቲ ሚኒስትሪ ፎሬን ኣፌርስ እቲ ክንገብሮ ንክእል ክሳብ ሕጂ ክንገብር ንፍትን ኣብ መወዳእታ ግን እቲ ክመፅእ ዝኽእል ውፅኢት ቀሲዝካ ዝረአዩ ግን ዕዉት ተስፋ ዘለዎ መገሻ ወይ ርክብ ነይሮም ኢላ ክገልፆ ክእል እንታይ እዩ ራእኢኻ ብዛዕባ ነፃነት ፕረስ ኣብ ኤርትራ ኣሮን እዚ ሕጂ ዘውፅኦ ጋዜጠኛታት ብዘይዶክ ናይ ፍሪደም ኦፍ ዘ ፕረስ ኢንደክስ ኤርትራ መበል 178 ኣለ ካብ 180 ሃገራት ሕጂ ስቲል ካብ ታሕቲ ስምበል ካልኣይ ኣደላ ማለት እዩ ጭራይ ኣደላ ብኩሉ ነገር ተሪኸ እቲ ኩነታት ኣብ ኤርትራ ዘሎ ስኢሉ እንዳኸፍአ እንዳገደደ እዩ ዝኸይድ ዘሎ ሕጂ እቲ ኣብ ኤርትራ ዘሎ ናይ ፕረስ ኩነታት ክመሓየሽ ድሕር ኮይኑ መጀመርታ ነገር እቲ ቁዋም ክትግበር ክኽእል ኣለዎ እቲ በይዚክ ዝኾነ ትካላት ናይ መንግስቲ ብግቡእ መንገዲ ክሰርሕ ክኽእል ኣለዎ ሚኒስትርታት ዳርጋ ደየለዋ እዩ እቲ ናትና ባይቶ ኣብ 2002 ምስተኣከበ ክሳብ ሕጂ ተኣኪቡ ዶ ይፈልጥ ዝኾነ ይኹን ውሳነ ብሓደ ውልቀ ሰብ ወይ ስሩዕ ቅርፂ ዘይብሉ ውልቀ ሰባት ፍሉጥ መዝነት ዘይብሎም ወይ ሰለይቲ ወይ ብቐጥታ ምስ ፕረዚደንት ርክብ ዘለዎም ሰባት ጥራሕ ድከ ሕጂ ሓደ ትካላዊ ዝኾነ ኣሰራርሓ ደይብሉ መንግስቲ ዲሞክራሲ ከጠብዕ ዝኽእል ናፅነት ፕረስ ከፍቅድ ኢልካ ደይሕሰድ እዩ ማለት እዩ ስለዚ እቲ መሰረታዊ ነገር ኣብ ኤርትራ ዘሎ ከይተመሓሸ ኣብ ኤርትራ ናፅነት ፕረስ ብሕጂ ክረጋገፅ ኢለ ኣይሓስብን ማለት እዩ ኤርትራ ብዙሕ ተስፋታት ዘለዋ ኣይኮነትን እዚ ስርዓት ህግደፍ ኣብ ስልጣን ክሳብ ዝሃለወ ምናልባት እዞም ብፅኦትካ ተኣሲሮም ዘለዉ ክሰምዑካ እንተዝኽእሉ እንታይ ንበልካ እዮም ኣነ እንታይ ንበልኩም ኣዝዩ ከቢድ ነገር እዩ ዘለዎ ኩነታት ቀሊል ኣይኮነን ብጣዕሚ ከቢድ እዩ ግን
ተስፋ ኣይትቑረፁ ዓጀኹም በርትዑ ሓደ መዓልቲ ከዓ ረኸዋ ክንርኢ ተስፋ ንገብር ኣይረሳዕናኩም እቲ ክንገብሮ ንክእል ንገብር ኣለና ካብኡ ንላዕሊ ክንገብር ከዓ ኩሉ ግዜ ተስፋ ኣለና ህዝቢ ብዓብዩ እቲ ማሕበረሰብ ዓለም እውን ኣብ ጎንኹም ከም ዘሎ ከረጋግፀልኩም ይደሊ ዘናለእኸ እዩ መሕለፍኩ ኣሮን ብርሃነ ጋዜጠኛ ኣዝ ምስግነካ ይቀኒለይ ምኛ ኣነ እውን ምንያን ኣሮንን የመስግን እዚ ረድዮ ድምፂ ኣሜሪካ እዩ ዝኸበርኩም ሰማዕቲ ሕዚ ድማ ናብ ርእቶታትኩም ክንሓልፍ ሄሎ ረድዮ ቪኦኤ ከመይ ኣለኹም እወ ናይ ብሕቲ ጋዜጣታት ኤርትራ ቅድሚ 18 ዓመታትን 7 ወርሕን 14 መዓልትን ናይ ብሕቲ ጋዜጣታት ኣብ ኤርትራ ብፍላይ ነቶም ኣብ ትምህርቲ ከይነኣቱ ኩልኩላት ዝነበርና ሰራዊት ዓብዪ ትምህርቲ ኮይነናና ናይ ፖለቲካ ፍልጠትና ሓፈሻዊ ፍልጠትና ንኸነቐዲ ናይ ብሓቂ መምህራን ኮይነናና ነይረን ብዓብዪ ከዓ ኣዳለውተን መምህርና ነይሮም ማለት እዩ ግን ተግደፍ ከሎ ኣብ ዓድና ዝኾነ ክኸውን ስለ ዘይክእልን ነተን ፍልጠትና ከፍላ ዝሓሰባ ናይ ብሕቲ ጋዜጣታት ተዓፅየንን እነህዉ እተን ዋናታተን 18 ዓመትን 7 ወርሕን 14 መዓልትን ኣብ ቤት ማእሰርቲ ተዳዊኖም ይርከቡ እወ ከከም ዝምባለና ኣብ ፍቕሪ ዝምባለ ዝነበሮም ኣብ ዊንታና ኣብ ሃይማኖት ዝምባለ ዝነበሮም ኣብ ፍለተ ብርሃን እቶም ኣብ ፖለቲካ ዝምባለ ዝነበረና ከዓ ካብተን ሽዑ ዝነበራ ናይ ብሕቲ ጋዜጣታት ከም ቀስተ ደበና ከም መስትያት ዘበን ከምኡ ኣድማስ ሰቲት ካልኦት ካልኦት እውን ፍልጠትና ማእዲ ነርና እሞ ነዛ ዕለት ሰለስተ ብምክንያት ዕረፍ ንሕና ኤርትራውያን እውን ነቶም ተኣሲሮም ዘለዉ ኣሕዋትና ንምዝካርን ቪኦኤ ኣብ ዜናኹም የማነ ገብረ መስቀል ብዛዕባ ኣብ ሊብያ ዘለዉ ኤርትራውያን ትብል ቃል ንመጀመርያ ግዜ ሰሚዕና እሳብ ሕጂ ኣበይ ነርኩም ዘይሕጋውያን ኣፍሪካውያን ኢልኩም በቲቪኤር ኣቃዲሕኩሞ ዲኹም ሕጂ ግን ናይ ኣክል ህወውላ ገፅኩም ምስ ገጨበኩም ነብስኹም ፈሊጥኩም ሕጂ ካብ ኣብ ሊብያ ዘለዉ ተገደስቲ ካብ ክትመስሉ ትመጣጠሩ እቶም ምሳኹም ዘለዉ ኣቡነ ኣንቶኒዮስ ጂ15 ጋዜጠኛታት ችግር ዶም ሓሲብኩም ነርኩም ወዘተ ኢልኩም ዝኣሰርሞ ቅድም ክትፍዎም ይግደፍ ኢናፍ ኢዝ ኢናፍ ንብሃብ ትርእቶ ዜና ንመስግን ሕዚ እውን ደውሉልና ፀሓፉልና እምበኣርከ ዝኸበርኩም ሰማዕቲ በዛ ናይ ዓዚዝ ሓጎስ ሃገረሰብ ዝዓዳ ትብል ደርፊ ምግብ ኣዝየ ክሰናበተኩም ፅባሕ ኣብ ናይ ቀዳመ ሰንበት ሳተላይት መደብና ቆፅል ሰኑ ድማ ብስሩዕ መደብና ክንረሃብ ኢና ድሓን ኩኑ ሰላም ባዕለይ ክዳ ሃገረሰብ ይዓዳ ንመገሻ ዝኾነ ቦታ ገና ኸንዳ ኸይወረረት ሩባ ከየርሓመት ከይከወላ እምባ ከየዕረፍቱ ቆልጢፈ ክኸዳ ነታ ጋመ ሃገረ ሰብዓዳ ጋመየ ጋመይ ጋመ ወለላ ንዓኸ መዓዱ ትስኢለዋራ ዓሰር ግራ ክበሊ ሰብዝዓዳ ተዋይኸላመት ካመሽታለምን ሳኸዛ ቀዲመ ከምዋዛ ከይተሃገድኻዛ ባዕለይ ከላሳእሳ ገራሪ ዘራሲ ካመየጋመይ ንዓኣ ተረኺበስ ኣይነነትኩን ደኺመ ስፅላሳምላ This program has come to you from the Voice of America, Washington. This program has come to you from the Voice of America,